سلام كمي تخونوا كمي ياللخم راي كم تلو مركا حبشا education مزناكم على النحوات بحصر زبالة فيديو خنفانا وكم كنفتنا كم سريعو مرجع ويكاني president رايز يكون نبوزح عند خاتم مرز ساعة نوفمبر حمشته ورح أسرت عدد حمشته مرجع علنا مالتيو اوكي مجمرة نحنا كم سب أبزي requires قبر كمرز زقبو أمريكا citizens اللو خونا له قدمو خا 18 عامت نلعب مالتي قدامنا تزيو بمقصال اندحر سيتيزن كونكم عدمهم كب 18 عامت نلعب اندحر كينو مسلكا ايو ود حاوباي اجدك تمرص لك تمرጫ طقم بزحي معاتي زلو تايتي طقم قال خابت نبل اندحر كينا لسي زمرص كايو هاوس كل خالي على هاوس اوف ريبريزنتاتيف نايت زلخا ختم حلافي أن السنات كهولي سيناتر كوني خالي كومونس كا بريزيدنت مالتي كسبت سيناتر نايزل لخاستت زخونه كوشنات كحتنات كازملسي انا مريص اكاي انا خندزي قرص خفل انا ازي غدلن لو ختبل مسألة لك سبيشال مس إيميغريشن تأثر حوات مس بيزنس مس إيميغريشن مس كل تأثر كسب سنات كتبصح تخلا ابزلخ عادي سيناتركا سكا وقت بصح تخلا انا مريص غير ازي كوين لخو أنا ولدي زيزي كوين مالو أنا حواتي أبزي زي تعاتي مالو إلكا بالتعمي إطابق الكاي بإمباسي انترفيو دونجيوم كامزي سبيشال مس إميغريشن تأثر overall تنحنا حمامنا نسنديو نجدن أمرج أنت تساتيفكا أنت مريسكا ناتكا فيبر بالكا ناتكا تصبو أقباب الله مالك من مخان كاسي فلتكالو أنا تاكس بيري قرص خفل سبي زمرص غبا إزغبر سبي كسل زمرتك بوليتيكالي انفولف اتيخا مالت يكون سلا غبؤكا سلا مسلكا سو نمن تمرص نعخا ملكت اغبابم نعخا زكايدكا نعخا مسناتكا امنتك تمرص عليكا I don't want bias نزي مرص كبل አይደል يعني ግን እትትመርጽ ሰብ ምስ መረጽካዮ እንደ ሕራብ ጽፈአትዩ ምክንያቱ ካብቲ ዘለኻዮ ሪፕሬዘንታቲቭ ካድምር ማለት ካብ ዘለኻዮ ከተማስ ይዝጅመር ካብኡ ዘሎ ዝመረጽካዮ ክሳብ ፕሬዚደንት ስለዝኾነ ኣብቲ ምርጫ ክንሪኦ ኢና ንሕና ገባብ كلهم زياتهم كتحتم تخل خاصة سخونة نجار ناتكا قداس مالتي yeah please أكم زي مريج أخون كله ناي كبابي خمالو ناي بيت مرتلو board members هالو بزح نجار مستزل لكم area مسلكمي بك أكتمرت لكم بك أبتا زيب كور كازلو أبتا كبابي خازلو عند حر مريجكا صباح نجوه خيركا أنا مريج أون جري مريج أتاي زي قولي اللي نكتب لك ስለመሰልካ ሳብ ዝኾነ ካብ ምርጫ ፕሊስ ድሕራይ ንበል ስፔሻሊ እቶም 18 ዓመት ላዕሊ ክትኮኑ ኣለኩም ከዓ ሲቲዘን ከዓ ክትኮኑ ኣለኩም ሲቲዘን እንተዘይኮንካ ወይ ከዓ ግሪን ካርድ ሆልደር ተኾንካ ኣይምልከተካን እዚ ጉዳይ ስለዚ ኦቨርኦል ናተይ መልእኽቲ ምርጫ ክትመርፅ ክትክእል ኣለካ መሰልካ እዩ ግቡእካ እዩ ናይ ክሕተቶ ማለት أجاباب كل التعينات أمارات درجة إزالو most common قالوا حنساب بوست عشقة بميل تسدا then تخليتها in person كيركا أو تمرد عليتي تا in person تخدا تا شعب معلتي تا election day ويكا نوفمبر 5 شعو سكاب ساعة شوعاتي أنا أبرز سكاب ساعة شوعاتي PM زلو depend تنعو تخبابيهم كساب ساعة شوعاتي زلو أبا أكال كيركا تمرد تخلها قديمكا ريجستر كتقبر صبوي نممراز ريجستر تو فوت لايك تمزقب ني فوت نو تقبر ابتناتكا ويب سايت ناي ستيت عليكا السخن كدين هجم عليتي دن شعو انت ريجستر تو فوت تغيركا تي بالت بميل غيرم نا ادراشا غز حسدلكا دن شعو بوستا كمز كبي نغري سيركل نغبركا زدليكا تمرط بمولኦም دلي خان عخا لسي بمولኦም ريبابليكان دم خاخت مرط تخيل بمولኦም ديمقراطيك خاخت مرط تخيل ولاس بريزيدنت ديمقراطيك كون يخيل تم كال سينات ويكا هاوس ويكا كاملو ستيتلس نايبا ستيت ريبريزنتاتيف معلوم نسهم كلهم كتقايرهم تخيل كوتاس كمل لايك خاخت مرط تخيل مالتي مرجع نزخونه أجاباب بخم غير كات مرت تخيل two types. Alright, let's get some shares. Alright, let's do this. Okay, how to what? Yeah, أبزناي postal office بزيارة like let's start with the مزي أخن جمرنا خلينا إحوات كميجر كا بوت جبر نزبل very good source ختم ببعض خلهم
register guide نسو مالتي كم يجركا when and where معاسن هبين مالتي in person كون يخلو okay early voting كاز بحلالو أقدينكا whatever it is vote by mail or absent voting كاز بحلالو مالتي إذا بدبدب بجركاس absent voting مالتي so most focus way in person way ببوستا أبزي أخن حزن دسيبلان مالتي سلازي mostly ብዙሕ ህዝቢ እንታይ እዩ ዘሎ ኣብቲ in person ወይ ኣብቲ voting location ከይዶም ምርጫ እዮም ዝገብሩ ማለት ዝመርፁ ማለት እዩ ብሜል ወይ ከዓ ብፖስታ እንድሕር ኮይኑ ግን እታ ፖስታ ፅቡቅ ጌርካ ዓሽግካ መሊእካ ናብቲ ድሮፕ ባክስ ኦር in person ኣለዎ ወይ ብኣካል ከይድካ ናብቲ ሜይል ባክስ ኣሎ ወይ ከዓ ብኣካል ከይድካ ድሮቦ ግበሮም ተጠንቀቁ ኣብዚ ኣብቲ ናይ ሎካል ኤሌክሽን ኦፊስ ናይ ሎካል ኤሌክሽን ኦፊስ ኣሎ أبزي أخن تقازلنا بدبدب بندحر عشقنا بدبدب بندحر مريسنا منيخا كله كسدل كله مسوم تاب أصلا أنا جزها مالتي إذا كان ريجستر مسكبر كاي ريجستر تجير كاد مسكان جوالي مسا عشقا نبتناي دروب بوكس علوم أبتو دروب بوكس كتاعم بتدخلها كل شيء قدمنا خون خلا الحوات بيستخدم مالتي in person دحر كوينو like voting in person مالتي let's say أبزي كيركم like أبتناي ناي post office كيركم بود قابلكم search كتقبلوا تقولهم حوات then in person دحر كيركا أبينا لوكيشن كحت مرز تخلها مالتي so NASA NSS كيركا أبينا يستيتها like yeah Colorado for example okay then register ناتكا information اللي أنا له first name last name zip code اللي خايد برز مسكبر كا بس كل مسملا كايو نابخا أنت هتمسألك أشعو ወይ ብኢሜል ገርና ክሰደልካ ኢና ወይ ከዓ ኣብዚ ኣድራሻ ኸይድካ ምረፅ ክትብለካ ማለት እዩ ኦራይ እንታይ ኣሎ ፍሪኮንትሊ ተኣስኮ ሕቶታት ወይ ከዓ ኣብቲ ናይ ምርጫ ግዜ ክትሓቶ ትኽእል እዚ መዓት ኣሎ ወስ ፕሮባብሊ ናብኡ እንተዘይከድና ይሕሸና ግን እታ ቀንዲ ተድልየና ዘላ ኣብዚኣ ክትመርፅ ኢኻ ሶ ኣበይናይ ሎኬሽን ከዓ ንህለኩም ኣብዚ ታሕቲ ማለት እዩ ቮቲን ኢን ፐርሰን እንድሕር ኮይኑ ኣብዚ ረጅስተር መግበር እዩ then state office there is select your أبينا state كم زلها this is all information you have مالتي تايو كأتو عيدلن ناتي حبريت أنا تي information كأتو عيدلن بر location تهبني معت زخون location زي أكلك مسكبركم مالتي يا أوكي كال أنت خن كيد نخل yeah check your registration ማለት register ክትገብር ኣለካ መጀመርያ ከምኡ ዝብልና ኣብዚ almost ተደሊኻ ግን don't just go in this one this is easy ኣሕዋት በዚኣ ከይድኩም ኣብዚኣ register ጌርኩም location in person ተደሊኹም ከይድኩም ክትመርፁ in person ወይ ከዓ ሜል ክትገብሩ ትኽእሉ ማለት እዩ ካልእ what we can learn ኣብዚ ናብቲ ግዜ ምርጫ in person ትኸይድ እንድሕር ኮንካ ናትካ ID የድልየካ እዩ ድራይቨር ላይሰንስ ወይ ከዓ ፓስፖርት ናትካ የድልየካ ሒዝካ ክትከይድ ክትክእል ኣለካ ማለት እዩ ናይ ቋንቋ ሓገዝቲ ኣለውካ እንተደሊኻ ብቋንቋ ዝሕግዙካ ኣለዉ ማለት እዩ ካልእ ኣብዚ ምስ ከድካ ምርጫ ወይ actual ፔፐር ክትመርፅ ኢኻ ወይ ከዓ ኤሌክትሮኒክ ማለት ኣብ ኮምፒውተር እውን ምርጫ ክትመርፅ ትኽእልካ ማለት እዩ ኣብኡ ከም ዘድልዩካ ኣብ አንድ ኣመረፅካ ኩሎም ላይክ ፕሬዚደንት ክትመርፅ ትኽእልካ US Senate ክትመርፅ ትኽእልካ House of Representatives ክትመርፅ ትኽእልካ then State of Legislature ከዓ ክትመርፅ ትኽእልካ ማለት እዩ እዚኦም ኩሎም ክሳብ ስታሕቲ ናይ ባዕልኻ ሲቲ ካልእ ኣሎ ሽዑ ዝመፅእ የስኖ ዝበሃል ኣሎ ናይ ብዙሕ ነገር ሕግታት ዝሓልፍ ማለት እዩ ከተንብቦ ወይ ከዓ ክትርድእዎ ደስ ይብለኒ ብጣዕሚ ፅቡቅ ነገር እዩ ንዕኡ ኣንቢብካ ተረዲእካ ትመርፅ ወይ ከዓ ኖ የስ ሪኳየር ዝሓልፍ ሕግታት ናይ ታክስ ዶ ናይ ብዙሕ ነገር ምስኡ ዝተኣሳሰር ኣሎ ማለት እዩ lot of ምርጫ እዩ ዘለካ so ኣብታ የስ ኖ ክትብላ ከለካ ተጠንቀቁ ማለት እዩ then ከምኡ ዝበልናዮ ክልተአን like ካልእ what we can see my friend let me see this stop share ክገብረኩም ሓንሳብ stop sharing location ተምፃለይ data birds natka okay
Alright. Okay, let me block this. Okay, let me go with this. So ንኣብነት እዚ ኣብዚ እንድሕር ክሊክ ገረ እቲ ናተይ ዲቴል ኢንፎርሜሽን እዩ ምክንያቱ ኣብታ ኤን ምስ ገበርኩ ኣብታ ዝበልኩም ተቐዳመይቲ ኣብኣ ኤን ምስ ገበርኩ እየ እቲ ባለት ኢንፎርሜሽን ኣብዚ ኣሎ ኢንፐርሰን ቮት እየ ደሊ ኣነ ኢለ ኣለኹ ሶ ኣብዚ ንህለኩም ኢንፐርሰን ኩሉ ኤሌክሽን ደይ 11 of 5 2024 ማለት እዩ ኣራፓ ካውንቲ ጀነራል ኤሌክሽን ኣብኡ ከድካ በዚ ኣድራሻ እዚ ጌርካ ክትመርፅ ትኽእልካ እዩ ናተይ ንኣብነት ዘለኹ ዓዲ ማለት እዩ ቦታካ ምስ እትኻ ዘለካ ሓበሬታ ዘለካ ኣድራሻ ኩሉ ምስ እትኻ እዚ እቲ ቀንዲ ንዓኻ ትሕበሮ ቦታታት እዩ ማለት እዩ ሶ እዚኣ እንድሕር ከድካ ኣብታ ኣድራሻ ምስ ከድካ ኢንፐርሰን ቅድሚ ሰዓት 7 ፒኤም ዘሎ እታ መዓልትሳ ከድካ ምርጫኻ ክትከይድ ትኽእልካ ኣብዚኣ ብክልተ ወይስ ወይ ብወረቐት ኣብኡ ኣለዎም እንደገና ፊል ጌርካ ክሰድኻ ወይ ከዓ ሞስትሊ ኮምፒውተር ሂጁካ ብኮምፒውተር ኣሎ ሶ ብኮምፒውተር እንተመሊእካ ተመራፂ ማለት እዩ ሶ ካብዚኣ ንላዕሊ እንድሕር ከይዳ ካልእ ኢንፎርሜሽን ከተምፅያ ለሚ ነዚኣ ንምርካብ እንታይ ኢና ኣለና ኦኬ again window. Let me go with this. Yeah. ኣብዚኣ ታዝረኣኹማ ማለት እዩ እዚኣን find your voting location ኢለ ክሊክ ምስ ገበርኩ እዚኣ ናተይ ሓበሬታ ኣበኤለ ዘለኽዎ ስቴት ምስ እተኹ ኮሎራዶ ምስ በልኳ ኣብዚ ፈርስት ናይመይ ላስት ናይመይ ዚፕ ኮደይ ኤንድ ዴት ኦፍ በርዝ ምስ እተኹ ፑል ገይሩለይ ማለት እዩ ሓበሬታ ኣነ ረጅስተር ገይረ ስለ ፀናሕኩ ማለት እዩ ሶ ምናልባት እዚ እንድሕር ኣብይካ ንስኻ from the day ካብ መጀመርያ ረጅስተር ክትገብር ኦኬ ናበይና መፂና let's go with it okay I think social right ገበረኩም ፀኒሐት እያ መስለኒ there you go so this is the information ማለት find my that voter registration ማለት እዩ ቅድሚ ሕጂ ረጅስተር ተገይርካ ፀኒሕካ መጀመርያ እንተዘይኮይኑ መጀመርያ እንድሕር ኮይኑ ግን ቀዲምካ ረጅስተር ክትገብር ኣለካ ማለት እዩ ሶ this one ሶ ኦቨርኦል እንታይ ኢና ነዚኣ ክንወስዳ ከለና ረጅስተር ጌርኩም ዶ ኣይገበርኩም ዶ እዳዝ ማረር ኣብታ መዓልቲ ንሳ እንድሕር ከይድኩም ኣብታ ቦታ ሎኬሽን ግን ክትመርፁ ትኽእልኩም ፀገም ዝበሃል የብልኩም ኣይዲ ናምበርኩም ኣይዲ ካርድኩም ጥራይ ክህልዎ ማለት እዩ ሜክ ሹር ሲቲዘን ከዓ ክትኮኑ ኣለኩም ማለት እዩ ኦራይት ካልእ እንታይ ኢና ክንርኢ let's kill this okay don't need this yeah let me show it to you ኩልኩም እንታይ ክትገብሩ ትኽእሉ ምናልባት ሜክ ሹር ክትኮኑ ረጅስተር ኮንኩምን ኣይኮንኩምን ከዓ yeah this status you can check your status vote.org ኢልኩም ከዓ let me back it እዚአን ኣለኹም everything you need to vote ማለት check your registration number 1 are so check ግበሮ እንድሕር ዘየለካ ኮንካ እዚኣ check ጌርካ እንተዘየልያ ኮይና እዚኣ ምስ መልኣካ ናትካ እንድሕር ዘሂበካ ኮይኑ then like it take you about ክንደይ 2 minutes to register just click this yeah first name last name address natka apartment date of birth email cell phone agree and submit you will get registered ballot email geram sedilka right away ማለት mail geram sorry then vote by mail ክኸውን ይኽእል እዩ ከምኡ ዝበልናዮ ተደሊኻ ያ ብላ ብላ እዚ መላእሊካ ከዓ ትሰዶ ሰድልካ ንሶም ዝሰደዱልካ ማለት እዩ ኪንኡ ያ so get on that election day on the ballot ኣብኣ ከይድካ ማለት እዩ all right let's get to what we have to show you others yes let me show you this yeah so mostly እንታይ ትመርፅ ንዝብል ሽዑት ያ እዚኦም ንኣብነት ናይ ኮሎራዶ district ሓለፍቲ እዮም ናይ house of representative እዮም no let me show you this other one ብዙሕ ሰብ ኢኻ ትመርፅ
Is this? Yes. Gotcha. How we have this share. Okay. Yeah. Okay. This is up to you. Malit, you go in either of them, right? حادهم كتمرط تخيزل لها مصام اتمناتهم vice president. نعملت كمالا هاريس ندحر مريسكا for sure team wells كا مسا عايز خيد it doesn't matter team ايكون كاتمرطو نسا عند مريسكا دان با like بايدن ترامب دحر مريسكا ها جي دي فينس كا مريسكا لها نسو مالتي نسو زخيد اجا ما يكون نابزيهم كالو مزيኦም ዝኸይድ ህለኩም ሽዑ እዚኦም ኩሎም ክምረፁ እዮም ዩኤስኤስ ሰኔት ክምረፁ ሽዑ 100 ሰባት ዝሕዝ እዩ ወሰንቲ እዮም ሃውስ ኦፍ ሪፕሬዘንታቲቭ ክምረፁ እዮም ሽዑ 435 ዝምረፁ እዮም ሞስት ኢምፖርታንት እዮም then I don't know the gam like let me say that state legislature ኣለውካ ወሰንቲ ናይ ስቴት ካ ኣለውካት ማለት እዩ እዚኦም ካ ትምረፁ እዮም ሽዑ ማለት እዩ so እዚኦም ኩሎም ክትመርፆም ኢኻ ካልእ ብውሽጣዊ ናይቲ ስቴት ናይ ባዕሉ ገለገለ ነጥብታት ሕግታት ከዓ ክህልዎ ክእል ማለት እዩ ኣብነትፈላለዩ ካብ ስቴት ናብ ስቴት ኣሕዋት ኩሉ ሻዕ መክሹር ምስናትኩም ሕጊ ምስ ስቴትኩም ክትከዱ ደስ ይብለኒ ማለት እዩ ገሊእኩም ሜቢ ኢንፐርሰን ክትመርፁ ዘይትኾኑ ክትኮኑ ትኽእሉ ማለት ገሊእኩም ኣቐዲምኩም ክትመርፁ ክትኮኑ ትኽእሉ ገሊእኩም ታይም ሰዓት ክንደይ ዕፆ ኩሉ እዚ ነናይ ባዕሉ ሕጊ ኣለዎ ኣብ በብ ስቴትኩም ብዛዕባ እዚ ቁሩብ ንእሽተይ ሰርች ይግበሩ ነዚኦም ትመርፅዎም ግን እዚኦም ካብ ፕሬዚደንት US Senate then House ድሕሩ state of legislature ካ ኣለውካ እዚኦም ኩሎም መሪፅካ ወነንትናትካ እዮም ልኡኻትናትካ እዮም I hope ትመረፅካዮም ዝሰልጡልካ ማለት እዩ ተዘይኮይኖም ከዓ you did your own like ጌርካ ኣለካ so ንኣርባዕተ ዓመት ፀገም ዝበሃል ኣይኮነን still ዋላ ተዘይመረፅካዮም እውን like they work for you ማለት እዩ so ካልእ እንታይ ከሪአኩም let me see this okay there's a lot of senators like in Colorado. I just نزي أقبل قرب search governor figure out more. That's a lot. Yeah. Well, you know that John Nook says like since 2019 Eritrean second district ናይ Colorado representative ምዃኑ let me show him his Democratic Party ማለት እዩ Nah, he's this guy. Yeah. My second. So እዚኦም ኩሎም list member of delegates ናይ Colorado እዮም እዚኣቶም ንኣብነት yeah Republican Democratic like whatever is second territorial ኩሎም ናይ ባዕሉ ሊስት ኣለካ so you need to know ኣበይ ናይ ዲስትሪክት ኣለካ ንስኻ ማለት እዩ ክትፈልጥ ክትክእል ኣለካ ነዚኦም like ካብዚኦም ሸሞንተ ንኣብነት መን እዮም እዚኦም ኩሉ ሻዕ ኣብቲ ናይ representative ዘለዎ ኣብቲ ሃውስ ማለት እዩ All right, I think so that's all. I hope it's very easy. Standard ዝኾነ ነገር እዩ ኣብኡ ከይድኩም ብሕልፊ ፍቲ ኤሌክትሮኒክ እንድሕር ኮይኑ ኮምፒውተር ትመርፅዎ ኣሕዋት ተጠንቀቑ just to at least about read it and then ask it ሕቶ ተሓትዎም ትኽእሉኹም ሕግዝኹም ዝኽእሉ እዮም ኣነ ፐርሰናሊ ኣብታ ሸዓታ ምርጫ መዓልቲ ጥራሕ ከይደ ዝመርፅ ማለት እዩ ሽዑ ከይደ መርፅ I just fun enjoy ገብረ so ንሽዑ ብሕጊ ዋላ ካብ ስራሕኩም ከተቋርፁ like ትኽፈሎ መዓልቲ እዩ ንምርጫ ከተብኩር ትኽእልኻ ንምርጫ ብዙሕ ነገር ክትገብር ትኽእልኻ ማለት እዩ so can I register now? I haven't registered. Yeah, of course, Musa. Yeah, you can register now. Yeah, you can register. Like, if not, while I register to the Gorkum, just go ahead and stop by in person. Just don't forget your driver license or your passport. Like, I trust what Raisa. ሳኸይት ርስዕዋት ማዓልቲ ሳ ኖቨምበር 5 ማለት እዩ ሻዕ ከይድኩም ጎ ሕጅናተይ ባለት ሰይድ ደምሎ ኣሎ ኣይ ኦልሬዲ ትማልዲ ሎሚ ኢመሪ ነረ መፅቅ ባለት ሰይድና ኣሎ ማለት እዩ I don't know late ኮይኑ ዱ እንታይ I don't in person ከይደ ኣነ enjoy ዝገብሮ I just like to play in the computer ማለት እዩ yeah so this is how any addition ኣብዚ ምናልባት ተወሳኺ ትብልዎ ተመክሮ ዘለኩም ከዓ you can add it up to text ኣድግበሩልና ኣሕዋት ካብኡ ድሕር ኮይኑ Thank you so much. Come to Lumud مساكم صنحنا حبش education تسلل النوتي like زي أجن ناي جدن كتجبر زلوا يا معناته we are living in here حوات we are living in America أب American دانا برنا citizen كوينا قبونا نمثلنا طبعا نقول immigration rule no stop
immigration كدول مسل عليك نسخة اوكي نسخة مور تتابع مرص قونت السب بك قبو كاين عخ مريصك يعني كلتا نجر بقى كتمرص لك قرص كتخفل دحركونكا ناتك خسالت لك يخلي سراحتኛ خايو بقى so please do that don't forget እዚ ሸለል ኢልና ንሓልፎ ኢና ከም ኮሚኒቲ ከም ሕብረተሰብ ኣብ መጻኢ እንታ ክኸውን እዚ እንዳተቐየረ ዝቕየር ዘሎ ማለት እዩ ከም ሕብረተሰብ ከም ኮሚኒቲ እውን ኣትሊስtka ብዝዓበየ ጎስጓስ ጌርካ ከምዚ በዓል ጀው ንጉስ ኤርትራን ጋይ right he's great and then candidate ናህና እዩ hope one day he's going to be ናብ ፕሬዚደንት ከደሉ ምርጫታት እውን ክመጽእ ይኽእል እዩ not ፖለቲካ ናይቲ ምስቲ ናይ ዓድና እንተ ዘይሓወስና ነዚ ናይ ከምስታት I was so happy to me ማለት እዩ so yeah ጽባሕ ንግሆ ብቕዓት ዘለዎ ሰብ እዩ ኣይዘወይ I know him ብጣዕሚ great guy እዩ ስለዚ ከምኦም ዝኣመሰሉ ክንረክብ ንኽእል ኢና መንእሰያት ናህና ያ ንእሽተይ ተምሃሮ ኣለውና ብጣዕሚ በላሕቲ ኣለውና እዞም ሰባት እዚኣቶም ከነውፅኦም ከነለማምዶም እንድሕር ኮይና ክንመርፆም እንድሕር ኮይና ፓርቲስፔት ንግበር ንምረፅ ንኽእል ንርአዮ ንፍለጦ then youngest is coming ጽባሕ ንግሆ هنو صباح نقول كون يجون نقصون كون البريزيدنت خنبرتان خلنا أنت برتعنا أنت نفعنا so let's be strong and thank you مثلنا يا أخي like بزح تصابوا تطلعوا مالتي alright بزعبان هاي كلتي يوم تي economically أحوات قليس اللخو مالت سناتهم policy ناي hold on let me share this ናይ ክልቲኦም ፖሊሲ ማለት ናይ ከመላ ሃሪስን ትራምፕ ብዛዕባናቶም ፖሊሲ ብጣዕሚ ገሊፅ ማለት እንታይ ሒዞም መፅለው ንዝብል right let me show to you ንሳ ከተንብዋ ክትሪእዋ ደስ ይብለኒ ማለት ኣብኡ ኣቲኹም ነታ ቪድዮ ምስ ረኣኹም ነቲ ምርጫኹም ትብልዎ እውን ናበይ ክትከዱ ትኽእሉ እቲ ምርጫኹም እንታይ ክመፅእ ናበይ ናይ ዝምባለ መን ደስ ኣገባብ የምፃልኩም ኣሎ ንዓኹም ደስ ዝብል ንዝብል I think so I made it a video very nice ጽብቕቲ ቪድዮ ገይረ ብዙሕ ፎሎወርስ እኳ ኣይረኣኹላን that's how where we are up ካልእ ስለ ዘለና ክንከውን ንኽእል ኢና let me see ቁጠባዊ immigration and then ዝምልከት ፖሊሲታት ንህለኩም ዛ ቪድዮ እዚኣ almost 2.3 2.3 ሪዮማ this is እቲ ናቶም ፖሊሲ ኣብዚኣ ገሊፅ ኣለኹ ማለት እዩ ድሕሪ ሪኢኹም So you think you know Wix, do you really? First up, we've got shape video masks. You can use different shapes to create Here you go. ናቶም ፖሊሲ ኣብ ሙሉ ናይ ካማላ ናይ ትራምፕ ብሙሉ ኣብዚ ገሊፅ የለ ኣሕዋት እንታይ እዮም ተተመሪፆም እንታይ ከምፅኦም እዚ ክብል ከለኹ ግን ስለተመርፁ ስለዝበሉ ዘምፅሉና ማለት ኣይኮነን okay almost 10% ክኸውን ዝኽእል ናይ እዚ ንሱ ዝተኣሰር ማዕ ብዙሕ ነገር ስለ ዘሎ ማለት እዩ ከምኡ ኩሉ ሻዕ ንሪኦ እታ እንስሳ እታ ሃገር ብሰለስተ ነገራት መሓደር ማለት እዩ ፕሬዚደንት ክህሉ ኣሎ ሴኔት ኤንድ ሃውስ ሰለስቲኦም ዘይፈረሙሉ ላይ ከቢድ እዩ ንክሓልፍ ማለት እዩ so ኣብ ናይዚ ብሙሉ ገሊፅ ኣሕዋት ብሙሉ ኣብ ዘሎ ኣገባብ ብሙሉ እዚ ተገሊፅ እዩ ንኣብነት ናይ ከመላ ሃሪስ 50,000 ንስሞል ቢዝነስ ኣድሚኒስትሬሽን ሓገዝ ኢላ ዘላ እሳ ጥራሕ ኣትሪፍያ ብድሓር ገሊፃታ ደን ህጂ ውስኻ ኣለኹ so ናታ ፖሊሲ ሎ ናይ ትራምፕ ፖሊሲ ሎ ነዝምቻኣኩም ዝምእማኣኩም ሪኢኹም ኣገባብ ሪኢኹም like ኣበኢኹም ንስኹም ናትኩም ከምዝግባት እንታይ ኢኹም ኣሪ ዲሞክራቲክ ዲኹም ወላ ሪፐብሊካን ዲኹም yeah it doesn't matter like democratic ስለ ዝኾንካ ከም መጀመርያ ሪፐብሊካን ኣይትምረፅ ብለካ ይብለን just ኣገባብ ናትካ መንዓኻ ኸይድ ይኽእል ምስ ናትካ ግን ክትፈርድ ክትኽእል ኣለካ እዚ ናይ ሓደ ሳይድ ናይቲ ሓደ ሳይድ ክንከውን it's not good ኣይኮነ ማለት All right, guys. Thank you. All right. Thank you, Asbi. All right. Okay. Bye-bye.